سلام كبراتن كبرانن تخاتلتنا نلو محد غاشا حزنا قريبنا لنا غاشانا قديم تقالالايو منتي ناصنة إرترا حانتي إيدو سقاميتي إيدو كاب قنباء زتقورتن بجها قرو إيدو زوفينيو أبرأسيون نوح عمتات دقيمة غيبالة كسابزا ساعة زياخا نإرترا سرحلان زلونيو حجي أبو حقوي خوينو دلو مسئنا لو مخنا علل الرأي فلما ملؤ سمكا قمون التعبا بياقا بيت وليدكا معاست وليدكا خونتات تمرتو ما بكتمان دحرت وليدكا ون كمين يركاسك بزعبو قدم ميداز نبر هيوت كانتاي كم زمسل علنا الرأي صبو مجمريا ازي كبر زخاني خمزي عينت أقابات عدمي من واركم صبغيو معناته أنا بعقمي زنبرني تمكرو نمولو خجلس شناي ليتنا كلنا يوحنس سحاتين ولدا ببهان السولد كله عبي كتما من دفرة زعبه كله ودي 4 عامات 5 عامات خون ناب سمرا متي عبي كتما سمرا مس سدرا بيتي ترنيفه تمرتي جميره أب تمرت جمر الأوان قلنا أبوي موياوي سراح سلزنا ورا فدنيا موياو نايت ربط عنج أيتي سراح كإلى ينيرو تمرتي الناتا تتلكو كود حمشت عمت أتحيزه أبي مدبر زبها البوتاناي كتما سمرا ثمياوي سرحنا يا بوي إن تخاتلكو قلنا نقولني تقيلت النات روحو عبيه درجات مرتي كسب شامناي كفلي بتيحه أبي شامناي كفلي أو قاريسيو أبي مدب سرح نايا بوي زيادة ثميان نعول النسل الزخرة نوت راحتي أدهوي نيرو بخمس مسارات عدماوين مستي هاجراوي زخانة من قصاصات زنبرة عدماي نوعو زوصلو ودع 10 شمون تصل زنوركو حفاش ودوات كوين كقصل وسينه المجمريا غزي ابي حزباو غمبار تودي بقى اب 75 انت جمركو أبي حزباو غمبار ابزنور كل غزي أبي كبابي مايغوندي زبال عدغوم بولو ناو እናተ መላለስኩ ናህና ቀንዲ ወዳቢ ዝነበረ ናይ ባደ ሽድሽተ መምር ክብራብ ዝብሃል ካብላጎን ናዓና ምርሐና ነይሩ ናው ርክባተይ ይቅጽል ነይረ ሓሙሽተ ሰቢና ነይርናቶም ወሃዮንም በሃል ኣብዚ መስርሕ ዝግን ተጋላ ሓርነት ኤርትራኒ ክብራብ ስለ ዝኣሰርዎ ምስኦም ወይን ክልተ ስራሕ ንኽሰርሕ ምስኦም ወይን ከም ንውደብ ገርና ኢና ኣብዚ እዋን እዚ ንሕና ንመንደፈራ ኣነ ወርድ ስለ ዝነበርኩ መንደፈራ በፂሐ ንህዝባዊ ግንባር ዘድልያ ነገራት ካብ መንደፈራ ክመጽእ ዝግብኦ ገለገለ ጥረ ነገራት ነይሩ ከም ዘይቲ ንኣብነት ኣው ይፈር ስለ ዝነበረ ዘይቲ ብጀሪካናት መዲና ናብ ስበራ ከባቢ ዓዲ ጎንበሎ ንበጽሕ ኣው ተጋድል ተቀበልና ነይሩ ሕጂ ከምዚ ንገብር ወራቅቲ ሒዝና ንኣቱ ወራቅቲ ሒዝና ንወጽእ መጽሔታት ወይ ነባጻጽሕ ብከምዚ ስራሕ እናቀጸልና ሆነና እቲ ግዜ እንዳበርተዐ ዝያዳ ድማ ቶክቶክ ኣበስመራ እንዳሓየለ ስለ ዝኸደ ቅትለት ማእሰርቲ ምክትታል ወይ ንሕና ብመጠኑ ኣብ መደበር ኣብ ውሽጢ መደበር ምክትታል ስለ ዝበዝሓና ኣብ ገዛይ ኮይነ ንኽሰርሕ ወሲነ ኣብ ገዛይ እንታይ ማለት እዩ እቲ ናይ ጥልበት ዕንጨይቲ ኣብ ገዛይ ኮይነ ሰርሕ ነይረ እቲ ገዛ ናህና ስለ ዝነበረ ከምዚ እንዳኸድኩ ግን ቀንዲ ካፍቶም ውድባት ነናህና እኳ መደባት ስራሕ እንተነበረና ናተይ ብፍላይ መደብ ስራሐይ ኣቢ 35ኛ ኣቢ ቪላጆ ዘሎ ማዓስከር 31ኛ ክፍለ ጦር بصربت عنشيتي ناي أرماديو سباليرا أرماديو
كريدينسا كالي سنادو تمساسالي أوحد كسر حلهم بأزمادي قال حوبيا ونسلت نورت بمنقدا غيره اتي عماويل كتر جميره اي مالتي عماويل سلازطرخو افتوشت بوتا قال ودبات نيرمنا مبزاحتو خا 31ኛ ድባል ክፍለ ጦር ናይ ኮሎኔል ብሹ ክፍለ ጦርዩ ኤርትራውያን ስለዝኾኑ ክንውድብ ክንክእል ኣለና ሕጂ ጽቡቕ ስምዒታት ዝነበሮም ገለገለ ዝተወደቡ ከም በዓል ብርሃኔ ኣፈወርቂ ዝበሃሉ ዝተወደቡ ምሳይ ነይሮም ሓደ ሃንገር ዊን ዓቢ ናይ መኽዘን ናይ ኣጽዋር ስለ ዝነበረ ንዕኡ ንምቅጻል ከም ዕላማ ሒዝና ምስኣቶም ርክባት እናቐጸልና ኾለና ኣነ ብዝተፈላለየ መንገዲ ክፍለጥ ተኻኢሉ እቶም ሰባት ከም ዝሃድሙን እቶም ክልተ ሰባት ከም ዝስለፉ ጌርና ብማይበላ ገይሮም ወፂኦም ሜዳ ከም ዝወፁ ጌርናዮም ኣነ ውን ምስ ኣባላተይ ካብ ዝነበርኮ ቦታ ኣኽርያ ሓሙሽተና ዓላ ወሪድና ኣብዚ ዓላ ምስ ወረድኩ በቲ ዝነበረኒ ሞያ ኣብ ዓላ ናይ ህዝባዊ ግንባር ብፅሕፈታት ሕክምና ካልእ ናይ ኣጋይሽ ብዙሕ ቦታ ስለ ዝነበረ ኣንደር ዝስራሕ ነይሩ ኣብቲ ስራሕቲ ብሞራልን ዚንጎን እናገበርካ ዝስራሕ ዝነበረ ገዛውቲ ኣብ ምስራሕ ከባቢ 3 ወርሒ ዝኸውን ኣብኡ ሰሪሐ ካብኡን ፅርግያታት ንባፅዕ ዘእቱ ስራሕ ስለ ዝነበረ ምስ ኣባላተይ ምስቶም ምሳይ ዋሃዮ ዝነበሩ ተተሓሒዝና ከም ተዓለምቲ ማለት እዩ ተጠሪፍና ንባፅዕ ዝኸይድ መስመር ኣብ ምስራሕ ተዋፊርና ንሰርሕ ነርና እንድሕርዚ ኣብ ታዕሊም ኢና ኣቲና ን6 ወርሒ ዝኣክል ታዕሊም ወሲድና እዚ ክብለካ ከለኹ ግን 3 ወርሒ ሙሉእ ግቡእ ታዕሊም ክንወስድ ከለና 3 ወርሒ ግን ኣብ ማእታዊ ንጥፈታት ናይ ፅርግያን ኣባይትን ኣብ ምስራሕ ተዋፊርና ንሰርሕ ነርና ኣብቲ ወተሃደራዊ መዳይ ከመይ ይመስል ነርቱ ይወትካ ምስ ወጣኹ ኣብ ወርሒ 5 77 ወፅአ ተሰሊፈ ማለት እዩ ካብ ዝተሰለፍ ኩሉ ወተሃደራዊ ታዕሊም ወዲእና ኣብ ናይ 77 ኣባፅዕ ዝነበረ ኩናት ምስ ቦጦለና 58 ብወገን ኣጅብ ትሳተፈሉ ዝነበረት ንመጀመርያ ግዜ ናብኡ ኣትየ ኣብ ኣጅብ ተቃፂሉ ኣብኡ መዓቲ ፊስቶታት ዘይቲ ዝመልአ በቲ ዝነበረ ኩናት ንዕኡ ንምልዓልን ነቲ ዘይቲ ካልእ ውግኣት ኣብ ምውፃእን ንመጀመርያ ግዜ ናብቲ ኣሃዱ ዝተፀምበርናሉ ግዜ ነይሩ ማለት እዩ ለተና ኮሎኔል ዮሃንስ ወይ ከዓ ጆን እስከ ዝኽትነግረኒ ፀናሕኻ ናይ ዋፅዕቲ ናይ ፈላሚ ተመክሮኻ እዩ ምክሩ ናይ ነበርካን ሽዑ ከም ዝኽትብሎ ፀናሕኻ ጀማራይ ተጋዳላይ ኢኻ ዝበዝሕ ሂወትካ ቅድሚ ምስንካልካ ማለት እየ ኣብቲ ወተሃደራዊ ሂወትካ ኣብ ምንታይ ኢኻ ትሳተፍ ነርካ ንመጀመርያ ግዜ ምስ ተሰለፍኩ ኣብ ማሂመት ተኽሊጥ ጌርና ኣብ ቦጥልና ሓደ ሓይሊ 12 ተመዲበ ዝንቀሳቀስ ናይ ብርጌድ 58 ኣብኡ ከም መድፋዓጂ ናብ ማሽንጋን ተሓጋዚ ኮይነ ጥራሕ ዝሰርሕ ነይረ እዚ ንሓፂር ግዜ ኮይኑ እቲ ዝበዝሐ ግዜ ዝስራሕ ኩሉ ግን ኣብ ምልክት ብርጌድን ሃንደሳ ክፍለ ሰራዊትን ኮይነ ኣገልግለ እተን ዝበዝሐ ስርሐይ ማለት እዩ መጀመርታ ግን ምዝላዕ ኮይኑ ኣዝሊቕና ንናቕፋ ምስ በፃሕና ቅድሚ ናቕፋ ክንበፅሕ ግን ኣብ ጎንፈሎም ከም ሃንደሳ ከም ስለያ ካልኦት ክፍልታት ኣብ ሞቃም ስለ ዝነበረት ብርጌዳት ኣነ ስለያ ብርጌድ እየ ነይረ ስለያ ብርጌድ ኮይነ ኣብ ጎንፈሎም ከሎ ኣሃዱታት ናብ ብርጌድ 58 በዓል ሰረጀቃ ደብረሲና ዕላበርዕድ እንዳኸና ንቆፃፀር ነርና ድሕሪት ናይ ተኣሃዱ ኢና ነርና ካብዚ ወዲእና ተምዝላቕ በብ
መድረኹ ኣፍ ዓበት ከምኡ እንዳበለ ኣብ ናፋ ምስ በጻሕና ግን ከም ኦፕሬተር ብርጌድ ተመዲበ ካብ ስልያ ተሳሒበ ማለት እዩ ኦፕሬተር ብርጌድ ግን ንነዊሕ ግዜ ክሳብ ሻድሻይ ወራር ድውዳእ ሰሪሕልየ ኣብዚ ኦፕሬተር ብርጌድ ክብለካ ከለኹ ዝበዝሐ ህይወተይ ስለ ዝኾነ ዝያዳ ከማን ዘስተማቕሮ ስራሕ ነይሩ ማለት እዩ ከም ኦፕሬተር ብርጌድ ኣብ ትሕትና ናይ ቦጠሎን ኣለዎ ናይ ሓይልታት ኣለዉ ዝተፈላለዩ ስራሓት መርበት ነይሩዎ ከምዚ ኣብዚ ሕጂ እዋን ኣብ ሓደ ብርጌድ መስርዕ ትኸውን ኦፕሬተራት ምስ ሓደ ናይቲ ብርጌድ ኣሃዱ ማለት ቤት ጽሕፈት ክንቀሳቀስ ከላ ኣብቲ እዋንቲ ግን ብክልተ ሰብ ምራሕ ነይሩ ክልተ ሰብ ሓደ ኣነን ካልኣይን ክልተ ኣዘዝቲ ብርጌድ ኣለዉ ነዞም ክልተ ነናቶም ክልቴና ጥራሕ ኢና ነርና ኣብ ቦጠሎን እውን ከምኡ ክልተ ኣብ ሓይሊ ሓደ እቲ ስራሕ ክትሪኦ ከለኻ ኣዝዩ ከቢድን መሪርን እዩ ግን ምስቲ ካልእ ኣሃዱታት ዘካይዶ ምርዝ ዘለዎ ኩናት ሽዑ ጀመርናሉ ኣነ ኣብ ምልክት ብፍላይ ዝሓልፎ ዝነበርኩ ኣዝዩ ዘስተማቕሮ ዝበለፀ ናይ ስራሕ ህይወተይ ከማን ኣው የኽብሎ ዝኽእል ስራሕ ኦፕሬተር ማዕረኽ እንደ ይኽብደቱ ድሓር እንታይ ዝዓምም ካብኡ ከፍልልይ ኣለዎ ድዩ ንኣብነት ናይ ቦጠሎን ኣለዎ ካብኡ ንታሕትውን ክህሉ ክእል እዩ ስኻ ናይ ብርጌድ ኢኻ ነርካ ዝበዝሕ እዋን እስከብ ዛዕብኡ ቁሩብ እንገለበለና ኦፕሬተር ናይ ብርጌድ ክብለካ ከለኹ ሕጂ እቲ ኦፕሬተር ብርጌድ ሓላፍነት ከም ስታፍ ናይ ብርጌድ ማለት እዩ ከም ስታፍ ብርጌድ ኮይኑ ነተን ኣብ ቦጠሎን ዘለዉ ክልተ ኣብ ሰለስቲአን ቦጠሎንታት 6 ኣባላት ኣለዉ ኣብ ነፍሶ ከፍ ሓይሊ ድማ ኦፕሬተራት ኣለዉ ነዚኦም ጥርንፍ ነዚኦም ውድብ ነዚኦም መምርሕታት ይህብ ካብ ላዕለዋይ መምርሕታት ውድብ ማለት ናይ ውድብ ምልክት ዘመሓላልፎ ኮዳት ይኹን ጽሑፋት ይኹን ጥንቃቐታት ይኹን ሓበሬታታት ሓድሽ ብምምሕያሽ ኣብቲ ርክባት እንተደኣ ሃልዩውን ዝመፀና ነመሓላልፍ ልዕሊ ኩሉ ድማ ሓላፍነት ናይቲ ብርጌድ ተሰኪምና ንኸይድ ሰባት ኢና ሓላፍነት ናይ ብርጌድ ክብለካ ከለኹ ሓደ ኣዛዚ ብርጌድ ዘመሓላልፎ መልእኽቲ ትፈልጥ ሓደ ኣዛዚ ብርጌድ ዘሕልፎ መምርሕታት ትፈልጥ ኣዛዚ ብርጌድ ዝገብሮም ርክባት ትፈልጥ ብዙሕ ነገራት ኢኻ ትፈልጥ ኩናት ክካየድ ከለዉ ንርእሱ ርክባት ናይ ጽላኢ ኸማን ንርእሱ ኣብ ግንባርና ኣብ ከባቢና ዘለዋ ኣሃዱታት ጸላኢ መነመን ምዃነን ክትፈልጥ ትኽእል ኢኻ መነመን ኦፕሬተራት ኣለዉ ኣስማቶም እኳ ተዘይፈልጥካዮም ብድምፆም ኣብ ቅድሜና ዘለዉ ምዃኖም ትፈልጥ እዚ ብምፍላጥ ሓድሽ ምንቅስቃሳት ክትርኢ ከለኻ እውን ንዓኻ ዝህበካ ኣመት ሓበሬታ ስለ ዘለዎ ነዚ ብዝለዓለ ደረጃ ትሰርሓሉ ስራሕ እዩ ማለት እዩ እቲ ሓላፍነቱ ነቲ ተርኡን ማዕረኽ እንደ እዩ ንኣብነት ሓደ ተጋዳላይ ተኮይኑ ወይ ሓደ ተዋጋኢ ሰራዊት ሓደ ውልቀ ሰብ እናተቃለሰ ነታ ነፍሱ ዝሕሉ ሓደ ሓላፊ ተኮይኑ ከዓ ናይቶም ብሓላፍነት ዝመርሖም ዘለካ ብዘይካታ ናይ ነፍሱ ናቶም ሓላፍነቱ ንስከም እዩ ኦፕሬተር ከማዕረኽ እንደ እዩ ሓላፍነቱ ኦፕሬተር ዝለዓለ ሓላፍነት ኣለዎ ባህላ እየ ምክንያቱ ናይቲ ኣሃዱ ሓላፊ እዩ ማለት እዩ ሓላፊ ኣሃዱ እቲ ደረት ሓላፍነቱ ፍሉጥ እኮ ኦፕሬተር ግን ናይ ኩሉ ፈሊጡ ንኩሉ ሓበሬታ ስለ ዝፈልጥ ኣዝዩ ምስጢራዊ ክኸውን ኣለዎ ማለት እዩ እሱ እቲ ሓላፍነት ማለት እዩ ሕጂ ነፍሲ ወከፍ ተጋዳላይ እኮ ማዕረ እዩ እቲ ሓላፍነትና ግን ኦፕሬተር ክበሃል ከሎ ብዙሕ ምስጢራት ትፈልጥ ብዙሕ ምስጢራት ስለ ዝፈልጥ እዚ ብሓላፍነት ኣዝዩ ጥንቁቁን ኣዝዩ ምስጢራውን ኮይኑ ክሰርሕ ከም ዘለዎ እቲ ሓላፍነቱ ርዱእ እዩ ኣብ ኩናት እውን ገዛ ኣርሱ ሓደ ኣዛዙ እኮ ክውጋእ ክእል እዩ ክስዋዕ ክእል እዩ ንትሕቲኡ ዘለዉ ቦጠለንታት ይኹን ወላ ሓይልታት ነዚ ናቱ መውጋእቲ ናቱ መስዋእቲ ዓቂብካ ገለ ከተመሓላልፎ ዘለካ ክትመርሖ ዘለካ ሓበሬታታት ከተሰጋግሮ ዝግባአካ ሓላፍነት ሰኪምካ ትሰርሓሉ ጉዳይ እዩ ምክንያቱ እቲ ዘጋጠመካ ኣብ ኩናት ክትገልጾ ስለዘይትኽእል ድማ ከምሁሉ ጌርካ ነቲ ኩናት ከተቀጽሎ
ሓላፍነት ኣለካ ስጋዕኹም ሓላፍነት ተሰኪሙ ዝኸይድ ኦፕሬተር ማለት እዩ ኦፕሬተር እጂ ክብደት ናይ ኩናት በቀረባ ይዝካታተሎ ምክንያቱ ናይ ጸላእ ሓይሉውን ከም ዝኽትብሎ ጸናዕኻ በንጻርካ ዘሎ ሓይሉውን ኦፕሬተራት ናው ስለ ዘሎ ትፈልጦም ኣለኻ ማለት እዩ ተዓቕም ሰቦም ብዙሕ ነገራት ክትግምቱን ትኽእል ኢኻ ኩናት እናተኻየደ ማዕርኽ እንደይ ጽንዓትን ትብዓትን የድልዮ ሓደ ኦፕሬተር ወኣዚኻ ጽኑዕ ክትከውን ኣለካ እምበረ ንእሽተይ ነገር ብኦፕሬተር እንድሕር መሊቓ ኩሉቲ ብውድብ ደረጃ ዝመሓላለፍ ሓበሬታት ምስጢራዊ ስራሓት ንኩሉ ጸድዩ ክተናኽፎ ክእል እዩ ሕጂ ከመይ እዩ ልክዕ ንሕና ኦፕሬተራት ኮይና ክንሰርሕ ከለና ርክባት ኣለና ምጸላውን ኮ ብሬድዮ ክትራኸብ ትኽእል ኢኻ ግን ንዓና ዝከታተሉ ሰበርቲ እውን ኣለውና እዚኦም ጠለፋ ንብሎም ማለት እዩ ብልሙድ ኣዘራርባ እሳቶም ይከታተሉካ እዮም ግን እቲ እስኻ ትገብሮ ጽንዓት ንምስጢራውነት ብዝለዓለ ደረጃ ርኢኻ ኢኻ ክትሰርሓሉ ዝግባእካ ኣብዚ ከም ኣብነት ክጥቕሰልካ ኣብቲ ዝነበርኮ ብርጌድ 58 ኣብ ከባቢ ሩባ ማኦ ዝበሃል ቦታ ካብ ሓንቲ ቦጠለኒ ናይቲ ብርጌድና እቲ ኦፕሬተር ናይ ቦጠለንን ናይ ሓይልን ሓድሽ ዝተዋሃበቶም ኮድ ብምስጢር ክመሓላለፍ በኣካል ጥራሕ ኢኻ ክትዋሃብ ዝግባእካ በኣካል ሒዝካ ኣጽኒዕኻ ኢኻ ክትሰርሓሉ ዘለካ ኣብ ሬድዮ ግን ናይ ትህኪት ብለይቲ ብሬድዮ ክመሓላለፍዎ ጸኒሖም መስመር ቀይሮም ክመሓላለፍዎ ጸኒሖም እቲ ሰባሪ ዝበሃል ወይ ጠለፋ ዝበሃል ናይ ትውድብ ግን ረኺብዎ ብለይቲ ተቋሪጹ ኩሉ ከም ዝወድቕ ገይሩ ብሓድሽ ካልእ ኮድ ከም ዝዕደለና ተገይሩ እዚ ንገዛእ እርሱ ሓደ ከቢድ ነገር ማለት እዩ ብግንባር ደረጃ ንዓና ሃሲና ነይሩ ማለት እዩ ናብ ጸላእስ ብቐጥታ መሓላሊፎምሉ ዝኾነ ስራሕ ድማ ከም ብምስጢር ሓሊፋ ኣብ ጸላእ ጥራሕ በፂሓን ተትኸውን እቲ ግንባር ኮን እቲ ብርጌድ ተሃስዩ ነይሩ ማለት እዩ ሕጂ እዚ ከም ኣብነት የጠቕሰልካ ዘለኹ ዘጋጠመህና ሓንቲ ፍሊት ነገር ብቐጥታ ግን እቲ ሰባሪ ኮድ ስለ ዝረኸባ እቶም ሰባት ከም ዝወርዱን እቲ ጉዳይ እንታይ ከም ዝነበረን ክብርሃልና ክኢሉ ማለት እዩ ሓደ ግዜ ኩሉ ግዜ ጥራሕ ኣይኮነን ዓወታ ብኩናት ሓደ ግዜ እውን ስዕረት እውን ኣጋጥመካይ ኩናት ከዓ ከምኡ ማለት እዩ ኣብዚ ሕጂ ዝስውኡ ኦፕሬተራት ኣለው ትዝክሮሎ ጽንኩርነት ኣሎ ዶ ኣብ ከምኡ እዋናት ኣሎ ልክዕ ናይ ኦፕሬተራት ኩሉ ግዜ ኣብቲ ዳሕራይ እኳ እንዳቀየረ ካልኣይ ክግበረሎም እዩ ተጀሚሩ ኣብ መጀመርያ ግን ብውልቂ ከለዉ መስዋዕትታት የጋጥመና ነይሩ እዩ ኦፕሬተር ክውጋእካ ከሎ እቲ ዝኸበደ እንታይ እዩ መስዋዕቲ ኣብ ኩሉ ከም ተጋዳላይ ዘጋጥም ንኩሉ ካብ ዝተሓተ ክሳብ ዝለዓለ ኣዛዚ መስዋዕቲ ከጋጥም ይኽእል እዩ እዚ ግን ከም ባህርያዊ ስታይሪኢኻ ብኦፕሬተር ደረጃ ክትሪኦ ከለኻ ኮዳት ከይመሓላለፈካ ተሰዊኡ ኣብ ትሕቲ ጸላኢ ኮዳቱ ከይኣቱ ቀልጢፍካ ናይ ምቕያር ካልእ ኮድ ናይ ምትካእ ስጉምቲ እዩ ዝውሰድ ምክንያቱስ ኣዝዩ ከቢድ እዩ ብሓፈሻዊ ክትሪኦ ከለኻ ግን ከም ሰብ ኦፕሬተራት ውግእ እናመርሑ ሓለፍቶም ተወግኦም ከለዉ እንዳኣዘዙን እንዳሰርሑን ከለዉ ዝተሰውኡና ነይሮም እዮም ብቆራጽነት ጸላኢ ወይ ብሃንደበትነት ኣትይዎም ኣብ ከባቢ እቲ ኦፕሬተር ዘለዎ ቦታ እንድሕር በፂሑ ከላሽኑ ሒዙ ይዋጋእ ረዲኡ ሰንዲኡ እዩ ዝኸይድ ሕጂ እዚ ስለ ዝኾነ ብዙሕ ጸገማት ርኤ ኦፕሬተራት ብዓቕሞም ብተወፋይነቶም ኣነ ብዝለዓለ ደረጃ እየ ዝጥምቶ ሓያሎ ኩናት ተዋጊዕካ ኣለካ ኦፕሬተር ተኮይኑ ከዓ ብዙሕ እዩ ዝምደብ ስራሓት እሞ ክሳብ ክንደይ ዝኣክል ኩናት ወይ ውግኣት ገጢምካ ኣለካ ኩናት ክትቆጥር ኣይከኣልኒ ብዙሕ እዩ ሕጂ እንታይ ናይ ኦፕሬተር ነገር ሓንቲ ቦጠሎ ነፍቲ ዋጋእ ኮላ በይና ተሳተፎ ኩናት ኣሎ ሓንቲ ሓይሊ በይና ተሳተፎ ኣሎ
ሓንቲ ጋንታውን በይናቱ ተሳተፈሎ ኦፕሬተር ግን ኣብ ነፍሲ ወከፍ ኩናት ኣሎ ከመይ ማለት ሓንቲ ቦጠለኒ ካብ ብርጌት ተነፂላ እንድሕሪ ኩናት ከተካይ ትንቀሳቀሳላ ምስታ ቦጠለኒ ኩሉ ግዜ ኦፕሬተር ብርጌድ ኣሎ ሓደ መራሕ ብርጌድ እውን ምስኣ ኸይድ ማለት እዩ ሕጂ ብኸምዚ መንገዲ ስለ ዝኸይድ ኦፕሬተር ኣብ ኩሉ ኩናት ይሳተፍ ኣነ ካብ ንመጀመርያ ግዜ ናይ ባፅዕ ክብለካ ከለኹ ብድሕሪኡ ዓዲ ቀይሕ ንመጀመርያ ግዜ ዝሃርምናያ ዝተሃርመትሉ ኣብኡ ተሳቲፈ ካብኡ ትሒዝካ ክሳብ ዘለኹ እዋን ኣብ ኩሉ ኩናት ተሳቲፈ ክብል ይኽእል ኣብ ኩለን ኣብተን ኣሃዱታትካ ዝተሳተፎ ሳብ ኩሉ ኣለኻ ማለት እዩ ኢትካ ከም ዝሪኣ ዘለኹ ፀጋሚቲ ኢትካ ስንክልቲ እያ እዛ ስንክልና መዓስ ኣጓኒፋትካ ኣብ ከመይ ኩነታት እዩ ነይሩ ሕጂ እዚ ናይ ኢደይ ኩነታት ኣብ 1988 ኣብ ግዜና ደው እዩ ኣሃዱና ናደው ክፍለ ሰራዊት ኮይኑሉ ኣብ ዝነበረ ክፍለ ሰራዊት 96 እየ ነይረ ክፍለ ሰራዊት 96 ከለኹ ከም ስታፍ ሃንደሳ ክፍለ ሰራዊት እየ ነይረ ኣብዚ እዋን እዚ ኣሃዶይ ሒዜ ምስታ ኣሃዶይ ስለተንቀሳቀስኩ ግንባርና ደው ምስ ፈረሰ ኣብ ከባቢ በዓል መቐርካ ደቂ ሻሓይ መጥቃዕታት ናይቲ ክፍለ ሰራዊት ፀላኢ ስሕበት ንክገብር ስሕበት ፀላኢ ንምጥምዛዝ ክፍለ ሰራዊትና ኣብኡ ተንቀሳቂሱ ነይሩ ኣብኡ ተንቀሳቂሱ ኣሃዱና ትዝድለየ ገይሩ ክሳብ መቐርካ በፂሕና ኣሃዱ ብምሉኡ ተመሊሱ ሃንደሳን ስለያን ግን ነቲ ሒዝዎ ዝነበረ እቲ ክፍለ ሰራዊት ንክንቆፃፀር ተሪፍና ነርና ኣብኡ ተሪፍና ሃንደሳን ስለያን ከዓ ነቲ ክፍለ ሰራዊት ስለ ዘድልዮ ብህፁፅ ትመፅና ተባሂሉ ድሕሪ ገለ ኣዋርሕ ማለት እዩ ካብዚ ተበጊስና እናኸድና ከለና ኣብ 1988 ወርሒ 10 ዕለት 24 ኣብ ሩባ ካዕላይ ባርካ ብፈንጂ ናይ ማኪና ተሃሪመ ኣብታ ብፆት ነይሮም ካዶ ምሳኻ ነይሮምኒ ሓንቲ ጋንታ ሒዘያ እንዳኸድኩ ከለኹ ኩሉ ግዜ ናይ ሃንደሳ እንደ ዘለኹ ሽዑ ናይ ሃንደሳ ብቢለ ክነግረካ ኩሉ ግዜ ናይ ማኪና ነታጉ ብቐጥታ ዝሃርሞን ዝሃርሞን ኣለዎ ቀጥታ ዝሃርሞን እንታይ ሕጂ ኤነትረ እንድሕር ኮይና ልክዕ እታ ጎማ እንድሕር ረጊፀታ ኣብ ልዕሊታ ጎማ ስለ ዘላታ ሰዲለ ብቐጥታ ህሱ ኢኻ ትኸውን ንኣብነት ኦራል ተፃዒንካ እንድሕር ትኸይድ ኣለኻ ኦራል ዝበሃላ መኻይን ናይ ራሻ ማለት እዩ ጎመአን ንቅድሚት ምሕልግ ኢሉ ስለ ዘሎ ጎማኣ ምስ ረገፀታ ብቅድሚት ስለ ትህረም ኣብ ሰዲለ ዘለኻ ኣብ ውሽጢ ጋብያ ብዙሕ ኣይትህሰን ኢኻ ኣነ ብኤነትረ ስለ ዝነበርኩ በይነይ ተሃስየ ብየማነይ ዝነበረ ኦፕሬተርን ሓደ ኣውቲስታን ተተናኺፎም ተዘይኮይኑ ድሓን እዮም ብሰላም ወፅዮም እዚ ሕጂ ብ88 ድሕሪ ምድምሳስ እዝናደው ዘጓነፈ ማለት እዩ ድሕሪ ሰንኪልካ ካብቲ ወተሃደራዊ ንጥፈታት ኣቋሪፅካ ዶ ወይስ ኢኻ ቀፂልካ ካብወይ ወፃኹን ክሳብ ሕጂ እውን ኮይ ወፃኹን ግን እቲ ዓይነት ስራሕ ክቕይር ክኢለ ሰንኪለ ኣብ ዓራርብ ናይ 2-3 ወርሒ ሕክምና ፀኒሐ ድሕሪኡ ናብ ብርጌደይ ተመሊሰ ናብቲ ክፍለ ሰራዊተይ ኣብ ክፍለ ሰራዊት ምስ ተመለስኩ ሰንኪለ ምስኡ እውን ክንቀሳቀስ ስለ ዘይክእል ገለገለ ግምታት ስለ ዝሃቡ ናብ ካልእ ቦታ ቅየር ክኢለ ካብኡ ንዓንበርበብ ኣብ ጠቕላላ ሓለቓ ስታፍ ምስ ጀነራል ስብሓት ፍሬም ከም ምምሕዳር ኮይነ ኣብኡ ሰርሕ ጀሚረ ማለት እዩ ካብ 89 ማለት 89 ካብ 89 ሽዑ ናጽነት መጽዩ ብድሕሪኡ ኣብቲ ወተሃደራዊ ስራሕት እውን ኣያቋረፅካን መስለኒ ኣይቋረፅኩን ብልክዕ እቲ ሽዑ ዝነበረ ሓለቓ ስታፍ ብስታፍ ደረጃ ዝምራሕ እዩ ነይሩ ድሓር ክፍሊ ምክልኻል ዝበሃል ከም ኣቃውማ ክፍሊ ምክልኻል ተባሂሉ ተሰሚዩ ኣብዚ እውን ገዛ ርሱ ነዊሕ ግዜ ኣብ ድንጎሎ ኣብ ስታፍ ምምሕዳር
ክሰርሕ ፀኒሐ ማለት እዩ ድሕሪ ናጽነት ድሕሪ ናጽነት ስለዚ ተስራሕካ ብኡ ቀፂሉ ፍላይ ድሕሪ ናጽነት ሲ ኣብዚ ሞያ እዚ ኣብዚ ዓውዲ እዚ ካ ቀፂልካ ክሳብ ሕጂ ማለት እዩ ካብኡ ኣይወፃኹን ሌተና ኮሎኔል ዮሃንስ ፍሳሐፅን ወይ ከዓ ጆን احنا كواب جوني نبزيادة نفلتك جون بزي كازناي وتهدراوي نتفتاتك كابن سنت كات حسكاون ابت موياناي فلنيامون سرح نيركا بزغزاها نريو خلنا بستفلالي وان كنمص خلناها استفلالي بعلها الصرحو صراحتنا له اذا بخميخا لميتكايو وزي صراحه زي اب هيوتي درجه مساي كبايزي في المويايو مهنياتو خا ود 5 عامت جميره مسبي مسلمتكو ابوي ازيو كيلا سلازنبره انا قلتي فبنشتي زخالكو صراحي اجي ام مدبر ننوح غزي صرح مسبي سلصنحكو نتي مويا ملوك كلت اطبيع يعني ميدا وصي ابي ميدا مسوصاخو ون غزارسو ننوح غزي كابتا اهدو يندوصاخو اب عنبر بعل حشكب ابي عتارو كوموين ابي حليبت عراق انداخركو صالون مسل شلف كوموين تفالالي معصو دسر حلو نيريو اب حشكب ابنت اب حالا صوره مسايز مهارو نيروبني تخلت كاب مروحات يكونوا كابي أبلات نتوميا ستايد قبرز نبرو قرب أمز نبروم الناس رحنا شدش تور حز أكل أو بس راح زيوين سريع. سلازي ولا ميداون أي قارص كانت. أي قارص كون سجى حجون كابي ده أي ترفن. بفلا يبزي دحرنا سنت كاز يا ده دفي أقل ها قن نتي وتهدر وسرحها زي سرحات ناي إذا تبب مويا بزح دفي أقل ها مسؤول نرى خلنا حجيتا خلت أداو دلون حدا يدلون ببينيو مخا ناي فلنيامو صراحات ناي تباب صراحات حدا جزي ونازير كان يركز جزها كله رئيس وعلي صريحة ولنا قرب يجرمني مو كما جر كاتبلو أبنت فلنيامو سي مجاز اللي بوزح نجارات تحز ماشينون كدلي كاي مع قانون الله أكريس خمس الله أب كم زس خمية هتجورو؟ وين خمية هو ماشي لك نسخة تيجي سلزلك حدا يزلوس كم يجرو لك تيجي نقطة هون يا قل أنا أي تيجي نقطة لعلتي خلت تيجي زلو صرح خليه لعليه خبل كله وتحنقني يطرحيو أب حنقني سفير زلو خلت كوت سايكلينيو أب حنقني تي خلت زلو دليت كل مر كوس خلوه دليت سلازلني بدليت سلازسرح زخونه اقوحت غزاي بعليه السرعه اذا تريد زلا خبزي كبابي زلو غزا براندا مندق كمان مندق بلوكيت بعليه اندال علكو نديق السرح كوي اتناي فلنيامو ግን ሙሉ كله سلازلني نعي ولا حنت صيغم يبلون مغاز بحد ايدك تحزا تخليها قدمين كلتا يزلو بحد ايد يجي حزا صيغم يبلون كالي توساختات تطاوبو سنكل بين كل غزي سنكل ينر ازارب اللهم بري زياده زطابب سنكل مخنياتو كمي غيرو خغبرا خمزخل اب حنقلو اتي دسرعو نسيو اسي زطابب ازياده بهم سلازخيل نعي ولا حنتي كم سرح كوينو انا يسمعني ازيد فوتو اسك كما ابنه التفرين قرنا سالم كسرح خيل ارمادي كسرح خيل كريدنسا كسرح خيل استفلالي ورابر كسرح خيل زرقو قرصات كاني زياده ادي انتايو طببا زي تحوسو ገለ ቅርጽታት ወይ ሓደ ነገር ፈለኛው ወድ ሰርሖስ ካውን ላዕሊ ቅርጽ ብምውሳኽ ጥበባዊ ስራሕ ክሰርሕ ክእለ ናይ ኮሚቲ ስታይ ናይ ቦይ ክእለቲ ከዓ ናተይ ጥራሕ ደይኮነሲ ኣቦይ ዝያዳ እዚ ትምህርቲ እዚ ዝያዳ ኣልምጅኒ ሰብ ስለዚ ኣእምርኡ ጥዑይ ተኮይኑስ ክሰርሕ ከጻፍፍ
ዝበለጸ ጥበብ ዝተሓወሶ ነገርሲ ሓደ ግዜውን ካብቲ ሙሉእ ኣካላት ዘለዎ ሰብሲ ዝያዳ ክሰርሕ ይኽእል እዩ ማለት ካዩ زيادة ንሱ እቲ ከምኡ ዝረኣየካ ብደገ ነቲ ካልእ ሰብ ከምኡ ዝረኣየ እምበረይ ዝያዳ ዝሓስብን ዝያዳ ዝፀፈፈ ክሰርሕ ዝደልን እቲ ጥበባት ከዘውትር ዝደልን ስንኩል እዩ ጆንስከ ሕጂውን ድሕሪት ናብ ቃልሲ ናይ ሰውራ ክመልሰካ ውፅአትካ ምክንያቱ ኦፕሬተር ማለት ልክ ዓዛዚ ከም ዝበልካ እታ ኣዛዚ ዝፈልጣ ሚስጥርቲ እሱ ፈልጣ ኣሎ ሕጂ ሓንታ ኣሃዱኻ ክትጉዳእ ትኽእል መስዋዕቲ ከጓነ ትኽእል ብመጀመርያ ኩላይኻ ትፈልጥ ዘለኻ ስኻ ማለት እዩ ክስቶ ተሰዊኡ ክስቶ ከም ዝኾይኑ ኣሎ ክስቶ ተወጊኡ ብዙሕ ሓበሬታ እስክመጽ እዩ እንታይ ስማዓካ ነይሩ ኩሉ ግዜ ጽቡቕ ኣይስማዓካን እዩ ጽቡቕ ስማዓኒ ክትብሎ ትኽእል ኩናት የለን ኣብ ኩናት ማለት ኩናት መሪር እዩ ከቢድ እዩ ምስ ጸላኢኻ ትዋጋእ ዘለኻ ጸላኢ መውት ንሕስኻውን ክትከፍል ኢኻ ክትመውት ኢኻ በዚ መንገዲ ክትሪኦ ከለኻ ዝያዳ ድስማዓካ ኣዝዮም በላሕትን ውፍያት ቅድሚ ብፀተይ ኣነ ኢሎም ዝሓልፉ ሰባት ብግብሪ ምሳኻ ስለ ዝጸንሑ እሳቶም ክስውኻ ከለዉ ንዓኻ ኣዝዩ ይስማዓካ ከቢድ እዩ ኣነ ከም ኣብነት ጠቕሰልካ ኣብ ኩሉ ኩናት بملؤ كساتف كله كاب مجمريا تحزو كناس زي جمر كل خمان كذا أزازي زنبرة نايتي بريجيد مالتيو كسام مجرش عم سايد صنحة إسياس تولده ود فلان سايو إسياس تولده ود فلان ساهم لك أقول جن كنات أفتي ود كل زكاة زنبرة مريحوه فشيلو مالت ريئي فلتو بقال سمعها تكون تخيل أزيو ناي كوينات سابيو جنرال نايتم مرحتو كوينات كبيرو تولكو أنا يسكفنني ود فلان صاحب كم يكون تاكتسو ود فلان صاحب كل وررات عبد درجة مودنا عبد 83 سلاحتان ولو نحنا بوقنا شوعي ورار مالتيو شوعي ورار كابي جنبار نقفة نحن في قند صريا جنبار نقفة إنا نرنا بملؤ تبرجيت نحل حل توجسو أسرع سمتنيا حل أفريسو بزارا غيرو بدحرينا ندجناتنا نخحس أفريسو لزنبر أواني بملؤ تبرجيت وريدو أفتكينات ناي حل نسألأي كبابي تبع عصرت زبهال كانوا بصحوا خلنا أبي بحري تبهال ممريا ناتن زنبره بحري تبهال تاوتا بمدفع جلات يتهارمو سويو أبز وانزي تابوتا بحري نبلاد لنا نسوي متصوعي وكود ناي راديو بحري سل زنبرت بحري تبهال تممريا مالتنا ناتن زنبرت نبحري شو متغيرة أبعد تسوي. أو نركب تخواب. أفتخوابي نره. تخوابي نره. زخون مسواتي كله مسواتي سي بزح عين تيريه. أب هندسة سلزنا وركو بزح مسواتي زرع كله هندسة. كنا يود فلان ساعة زحزن النجر استسمع عني كينات تي مسواتي عين برا. مهنياتو نزو كله كينات نهزوا جنبار. زعوة زمرحن سب معرتي زنبرو أبركتو بزمرح زنبره لعلي واتيو ناس الناس عليه حسب كون ناس الناس متيا جن لعلي ناس الناس نسخوري أنا إروه زي زبل ابنتي زلون اسك نزخت ولود صراحة التحيزنا هنرأي خلنا إيرتران دهريخا بفلاي كأت سخمتك على سوز نوركم ميدا هتري خلها أزيوم مرير كويناتيو تجادلاي بسمئي بتميت نحلفة نقوله جن بسحق إن بسناي نجارني لحلفو نيرو تيوت كلهم تجادل تقولها خلو أزي مكور هيوت ولا كم مسواتي موجاتي مسن كالن تحلو أزي مكور هيوت من باريم زحبر خامو سخا ما عرفنا تستمع قرات هيوتي
كما يكتذكره مغرتنا يقولي انت يمشيلك بزح انت اشميو كاب سدرا بيتك تفليخا سدرا بيتك زيتري له سدرا بيت زيتري له قبلك خلصي بستفلاليه منقدي دهايم زيت فلط دهاي كدا يفلطوا لي كمزي ان هالو كمزي ان هونه لعليه ግን እታ ዝዓበየት ስድራቤት እያ ታኒፃ ተዛዓበየት ስድራቤት ክብለካ ከለኹ ወድኻ ጓልካ ኩልኻ ሓደ ኢኻ ብሓንሳእ ትድቅስ ወድኻ ጓልካ ብሓንሳእ ማዕረ ዝኾነ ስራሕ ሰርሕ ማዕረ ንነዊሕ ጉዕዞ ተጓዒዝካ ጀሪካናት ኣግራብ ተሰኪምካ ድፍዓት ክትሰርሕ ካልእ ዝተፈላለዩ ኣብ ዓውደ ኩናት ብማዕረ ኣብ ግዜ ኩናት ኣነ እምበር ንስኻ ክትሓልፍ ዝብል ኣረኣያ ዘይብሉ ሰብ ብምሉእ ኣነ ጥራሕ እዩ ዝብል ሕጂ ብከምዚ መንገዲ ስለ ዝኸይድ እቲ ህይወት ናቱ ክትሪኦ ከለኻ ኣዝዩ ፍቕሪ ዘለዎ እዩ ኩናት ፀኒሕና ኣብ ተዘማዲ ዕረፍቲ ኣብ ንህልወሉ ግዜ ስዋ ጌርካ ጓይላ እንዳገበርካ استفلاليه مزاناغعታት እንዳገበርካ ምዝንጋዕ ትገብረውን ገዛእ ርሱ ፍሉይ ህይወት ይፈጥረልካ እዚ ጥራሕ ደይኮነ ኩናት መሪር እዩ ኩናት ምረት እኳ ይሃልዎ እምበረ ኣብቲ ዘባዱ ግዜ እንሕልፎ ነበርና ነዚ ዝድርዕ استفلاليه መድረኻት ወይ ነይሩ ኣብ መንጎት ኩናት ተካይደሉ ዝነበርና ስፖርት ነይሩ ባህሊ ممسرات نيرو ولا بقانت أخا بحال تقبر بوطن تقبر بحيل تقبر ببرجرات تقبر زي مجمع جزء بحال الجمهور الأول كتري أخلها نتي نخير نورنا أكايدا نتي نسمكتو نتي ورد دي بعض جوبتات نخرو نعزن صبارق ባህሊ እና ገበርካ እዩ ዝሕለፍ ነይሩ እጅት መቐረትና ዝብለካ ዘለኹ ናይ ሓቂ ፍሊቲ እሞ ተመሪስካ ዘይትረኽባ ስድራ ቤት ያ ተመስሪታ ነይራው ጆን ናይ ኤርትራ እንድሕሪእና ኩነታት ኤርትራ ከም ሃገር ክትምስረት ኮላ ዋላ እኳ ቀደም እንተነበረት ገዛእትና ኢትዮጵያ ብዝተፈላለዩ ውዲታት ምስ ሓያላን ሃገራት ብምምሽጣር دارجة حقيقة ما نيره بين تحويسان نيره نزق أيو قد له زبي إرترا حركة بفلا كهزباو جنبار مرير كالسنا كايده دارجة ما على تهويز كايد نيرو خينات أبستفلا ليه خبابي تاتو حنت بوتاونا يكون نزكايد نيرو خينات نزق سجيريو كابحمو خشتيني إرترا فتيرو واختولو تخلي خا تجارا لاي معرخ ندينا مرة تحلفناها بدحريون تاريخاون أبزنا إيوان ورارات ويانا تاريخاون من أسي ولد زحلفو صنكر كناتات ناي مختون دحريخا حيال قالسي تقايدو اسك إرتراس كم هاجر نخد كونسي كم لؤلاونت نخد قصلسي من أسي إرتراس انت عينت مسواتي انت عينت صقم انت عينت صور يحلفو أزي كبير أنا زرزيرة كمان كقولص زخيل ميزان يكونن انتهي مالته كله إرتراوي أنا نرؤسي كقادل كوسن كله قادلون لويله كلا الحساب حسيبا بري سجع خمسي عمق الزلوا أفلوتو نجزأتوسي انتهي مسترات عنده من تحجزا إرترا أبتحت جزءاتها تكون من يتدفع من أخي كم علامات تدلي هذا الله أنا بزح عمي يفلتني مسوت أخو جن بزح ترديه مغنياتو مسترد أكا تحسبه نجار الله زسوت أكا نجار الله لعلو كل جن تي كبجسنا كله تقفعتها تناتو سلت ترعينا ترحيو قفعتها بغيت أب كتما ب تقريتو تتعيني إريسا أبي إندا مريم دقوحف نيرو أبقاس زأتو نيرو بصلاي زقتل زنبريخا إذا سلزخونه كان خطوبله تخيل يلن عدتات كندا نرئ نيرنا نسمع نيرنا إذا تشجرات إندا تفطرو كله
كما يردأك حدا عبي نجاريو كابزي تبجيسك أبجد لهم ساعتنا جن ننحرنا بوليتيكا وتمرت له بعمقتي خاتم مهار لو بوليتيكا وتمرت له هو اللي يكلني أو جن سقع فلسفنا خاتم مهار عمي كازخون نجاراتي خاتردأ استفلالي عالم قلسات ناي فيتنام ما يتبل عمان ما يتبل ناي فلسطين ما يتبل كانوا زخون من قصاصات كافتي بسرعتنيها جميرو بتمهارو جميرو كانوا من قصاصات زرعيلو كسب عبيت من قصاصات صبقرنا إنا نمهارن نفلطينا زكايدو صراحة كأن رئينا كمزن تخايلو كبروها خلو نمنتاي كم منتاي توبقيسوب كل سلة فلت نا إرترا من إساي نزي فريتو زتقال سلو بعمقت بصبوك منفس سلة زقصلو هو تفتيريو مغنياتو كومو انتو زي كون حدناتو تزي يترر حايلو النابر تعيس تزي كيد كقبرز خيل نجارات هاي من نجارات جن مسواتي تمرصلو كلتات زتفتركو كل افلطس لزلكات راحيو كي تسواخا زخونه ነገር كمص خمزي كل ስለተፈልጥዩ اب كندي بوصتي انا تبللو عمق زبله اتحاسبا ስለተحاسب طرحيو بز منقد ስለዚ نخيد نبرنا نحنا انا بحقي منسي ارترا اتي زلع عليه زخبره واغا زخفلو ناي قدلنا ميزان زلوو زرزير كاون كم تاريخ بحجي ازيخا تمرابيركا كتحزلو قداي سلازخونه بز منقد زي طمت زلوو يمسلني ازوم دقنا جن ازي مسرت غيركا خطريو والله نحنا ايتصبنايون اي حسبنايون علامانا كون ناصنت انتخونه ناصنت جن كون كم تكون كاينا ناصنت اتينا دحر ناصنت كاني ناي زيمر دائن صبو اتحسبا زي مهلاون نيرترا بغوبط اخاب قدم حلمታት ናይ ስድራቤቶም ናይ ወለዶም ስለዝጸንሐ ዓመስቲ ካሓቲ ስለዝኾኑ ዳግማይ ኣብ ኩናት ሸይሞሙና እዚ ናይ ሕጂ ወለዶ ኻኒ ነዚ ብፖለቲካ ይኹን ብዝተፈላለየ መንገዲ ናይ ወለዱ ቃልሲ ስለዝረኣዮም እዚ ከላይ ግዜ ናብ ኩናት ዝተሸመምናሉ ደቅና ኣረኻኺብሉ ንሕና እፎይልና ወዲእና ريفرندوم قرنا لأولادنا الرجاجيسنا بعلم زي مسكرنا له كنا توديو نابلنا حلمتنا ناي ولدهم زنبرة ولا بزنا أسو تم قالسنا تقدر تزبها لوين تي حلمتنا ناي ولدهم وقفوين قالوا كورونا قبت يوم كجبت تقع حسنا بحاتي روسي ناي وياني حلمي ناي ولدهم زنبرة قدم حجي معنا ناب قدلي زئتونا وينكو موراد بانديرانا مقبات بايتنا قفعي اب حزبنا زيتي بروي مبقسينا زي توديو نابلنا وين زيوم ناي ولدهم حلمي كم مقالسنا كم بحبار صرحنا بلكع بحقي زيت امتو بوشتم او وشتم كحاسو تصنحو كم بحدش كناس ولي عملنا نتي داغماي ولدنا خاني نحنا دقنا خمهارو ابلمعات زياده كوافرو نلمعات زياده ابركتو زغبرلو زتوافرلو وان كنا تولي عملنا ازي ناي وياني ملوء كم زي كون كم زي ودو يفلتيهم كل كنا دما خم ارتراوي استمهره يلن تموكيرنا هنا تماهرنا هنا دقنا وين لك نزي ناي كينات مسمر حيزمو يوم
ተቃሊሶም እዮም በዲهم እዮም ንወያናዊን ኣብ ባይታ ከም ዝወድቕ ገይሮም እዮም መንእሰይ ኤርትራ እንዳርኢናዮ ኣብ ምክልኻል ሃገር ካብ ቀደማት ሒዝካ ማለት እዩ ናጽነት ኤርትራ ኣብ መምጻእ ተወፊዩ ሰሪሑ ደኺሙ ድሕሪ ናጽነት ተርኢናዮን ተመሳሳሊ ኣብ ልምዓት ማለት እዩ ከምኡ ተወፊዩ ወራር ክመጽእ ከሎ ከዓ መኪቱ ማለት እዩ ወራራት ወያነ ከዓ ኣፍሺሉ ጎኒ ጎኒ ከዓ እቲ ልምዓታዊ ስራሓቱ ከዓ ኣይሓደጎን ኩሉ ይዘማልእ ሓገዝ ከዓ ይብሉ በዓል እዩ ከም ኣብ ካልእ ቁርናዕ ናይ ዓለም ተርኢናስ ካብ ዝተፈላለያ ሓያላት ሃገራት ሓገዝ ትረክብ ኤርትራ ግን ኣብ ምምጻእ ናጽነት ባዕላ ብህዝባ ኣብ መልማዕ ሃገራ ባዕላ ትመንእሳይ እዚ ዓይነት ኣተሓሳስባ ንስኻ ከመይ ትሪኦ ከመይ ትንትኖ ኣነ እዚ ናይ ብሓቂ ጽቡቕ ገይረ እየ ዝሪኦ ብጽቡቕ ዓይነ የጥምቶ ምክንያቱ ከምኡ እንተዘይከውን ንሕና ክሕግዛና እየን ኢልና ኣይተዋግኣና ናፍቲ ቀዳማይ ቃልስና እኮ ምክንያቱ ንጸላኢ ሓንቲ ከላሽን ብሓንቲ ከላሽን 10 ከላሽን ከም ንወስድ ገርና ኢና ሰሪሕና ብከላሽን መዳፍዕ ከም ዝመጽእ ነገርና ብከላሽን ታንክታት ከም ዝመጽእ ነገርና ፋሉላት ተማሪኽ እዩ ብከላሽን እንኳ ይተኣትዩ ኩናት ጌርካስ ሓደ ዓብላሊ ዝኾነ ዓብይ ኩናት ንስኻ ሙሉእ ጸበልትነት ትረኽበሉ ብኣጽዋሮም እንኳ እዩ ኣጽዋር ዳሃብና የለን ኣጽዋር ጥራሕ ኣይኮነን ምህርታት እውን ርእሱ ሶቪየት ኣትያ የመን ኣትያ ኪባ ኣትያ ኣሜሪካ ባዕባያ እዚኦም ኩለን ከኣትዋና ነዚ ዝብድህ ሓይሊ ብርእሲ ተኣማንነት ብናተይ ካብ ለመና ድሒነ ብናተይ ብዓቕመይ ኢሉ ዝተበገሰሉ ኩናት ተዓዊትሉ ንልምዓት ድማ ባዕሉ ክዕውት ዘይክእለሉ መንገዲ የለን ሓደ ክፍለ ሰራዊት እንድሕሪ ሓደ ጎቦ ኣፍሪስ ኢልካዮ ከፍርስ ይኽእል እዩ ሓደ ዲጋ ስራሕ ኢልካዮ ክሰርሕ ይኽእል እዩ እስራሕ ዘሎ ድማ ተኣምር እዩ ሰብ ድመፀና የለን ክኢላና ዝመፁና የለውን ብዓቕምና ብናህና ተበላሕትነት ካብቲ ዝለዓለ ኣካል ሓላፊ ዝበሃል ዝተዋስኦ ፈቐድኡ ዲጋታት ትስራሕ ኣሎ ፈቐድኡ ጽርግያ ትስራሕ ኣሎ ፈቐድኡ ኣባይቲ ትስራሕ ኣሎ ባዕል ሞያ የድልየናን ሰብ ሞያ ኢና ማለት እዩ ኣብ ገድሊ እኮ ከም ተመክሮ ክትሪኦ ትኽእል ኢኻ ማኪና ተሰይራ እኮ ማኪና ተሰይራ ስፔር የድልየካ ኢኻ ኣብ ደገ ስፔር ከማናይ ንገዝእ ነርና ባዕላቶም ተበላሒቶም ንማኪና መስሪሖም ዝኸዱ ነይሮም እዮም ተዋሒፈን ዝነበራ መኻይን ናብ ንቡር ኣምፂኦም ኣብ መስርሕ ዘምፅውን ነይሮም እዮም ከምኡ ኣብ ዝኾነ ዓውዲ ብርእሰ ተኣማንነት ባዕሉ ንዝኾነ ንምዕባልኡ ንልምዓት ይኹን ንዝኾነ ስራሕ ባዕሉ እዩ ዝኣምን ኤርትራዊ እየ ዝብል ብፍላይ ድማ ናይ ሎሚ ኣብዚ ዘመን ዓውለማ ክትሪኦ ከለኻ ዝመንእሰይና ንሕና እንታይ ንፈልጦ ኮምፒተር ኣይንፈልጥ ገለ ንፈልጥ ገለን እንዳረኣየ ኩሉ ፈልጥ ኩሉ ምዕባለታት ርኢ ብግብሪ ድማ ባዕሉ ይፍትን ብዙሕ ምህዞታት ባይታ ይረኸብ እምበር ምህዞታት ድመዙ ክኢላሃት ኮለውና ናይ ሎሚ መንእሰይ ቀለልቲ ይኮኑን ልዕልና ፈልጡ ልዕልና ዝኾነ ነገር ይርድኡ ክፋእ ፈልጡ ጽቡቕ ፈልጡ ኩሉ ዝፈልጡ መንእሰያት ኣለውና ስለዚስ ኩሉ ካብ ባዕልና እዩ ካብ ግዳም ዝመፀና ትምህርቲ ወይ ሓይሊ ሞያ ክእለት የለን መንእሰይ ኤርትራ ከም ዝኽትብሎ ፀናሕካ እዩ ቀደም ዝነበረ መንእሰይ ተጋዳላይ ብድሕሪኡ እውን ወርሳይ እቲ መንእሰይ ሲ ኣብ ኩሉ ዝኣትዩ ኣብ ኩሉ ኢድ ዝኣትዩ ሕጂ ከምቲ ዝብሎ ፀናሕካ ፍልጠትካ ዓጢቑሎ መንግስቲ ብዝተፈላለየ መገዲ ኮሌጃት ንበሎ ኣብያተ ስነ ኪነት ንበሎ ኣብ ኩሉ ኢዶ ኮይኑ በዚ ከዓ ሸሓት መንእሰያት እዮም ዝስልጥኑ ዘሎ ኣብ ዝተፈላለየ ኣወፍር ኣለዉ ምስ ከምዚ መጻእቲ ኤርትራ ንዓኻ ከመይ ትረአየካ ኩሉ ክሓልፍ ኢለ ይኣምን እየ ኣነ ምክንያቱ ናፅነት ክመፅእ ኢለ ይኣምን ነይረ ናፅነት መፅኡ እኮ እዚ ስለ ዝኣመንኩ ኣነ ካልእ ዓባይ ኤርትራ ማለት ዓለም
ብዙሕ ሃገራት ሙዕውላት ብከና እኳ ተዘራናዮ ብቴሌቪዥን ብዙሕ ሙዕባለታት ኢኻ ትርኢ ይሃሉ እምበረ ነቲ ሙዕባለታት ኣብ ሓንጎል ኣሎ ብዓቕሙ ግን ክበፅሖ ከም ምዃኑ ጥራሕ ይርዳእ ብዓቕሙ ክበፅሖ እዩ መጻኢት ኤርትራ ምዕብልቲ ኣደ ደቃ ከም ድላዮም ዝነባበሩላ እፎይ ኢሎም ዝነብሩላ ዓዲ ክትከውን ሃገር ክትከውን ትረአየኒ ብልክዕ ትረአየኒ ምክንያቱ ዘሎ በቲ ኩናት በቲ ልምዓት ብሓንሳእ ንኸይድ ኣለና ኩናት እኮ ውዳእ እዩ መወዳእታ ዘይብሉ ነገር የለን ኩናት ውዳእ ምልማዕ እውን ገዛእ ርሱ ካብ ግዜ ናብ ግዜ ዝማዕበለ እንዳ ኣምፃኻ ናብቲ ዝበረኸ ክንወፅእ ከም ምዃንና ይርዳእኒ ይፅበየ ኢኻ ዝበዝሕ መንእሰይ ኤርትራ ሃገራውነቱ ኣዝዩ ልዑል እዩ መስዋእቲ ድልው እዩ በጃ ኤርትራ ንክሓልፍ ኣብ ውሽጢ ሃገር ይኹን ኣብ ወፃእ ዘሎ ከይተረፈ ኤርትራ ሲ ቅድሚት ድሰርዐ ሃገሩ ማለት እዩ ኣብ ኩሉ ክትሪኦ ከለኻ ኣብ ውሽጢ ሃገር ዘሎ ንበይን እዩ ኣብ ደገ ዘሎ ተሪኢኻ እውን ኤርትራ ምስ በለ እዩ ነዚ መንእሰይ እዚ ዝጎድሎ ነገራት እንተሎ ክትላብዎ ትኽእል ነገር ኣለካ ዶ ኣነ ንመንእሰይ ዝጎድሎ እዚ ኢለ ክጠቕሶ ዝኽእል ነገራት የለን ምክንያቱ ቃልሲ ምናኣሽቱ ኮለና ደቂ 18 ተቃሊስናዮ ዕዊትና ናጽነት መጺና ኢና ወያነ ወራራ ካይዳ መንእሰያት ሰሪሖሞ እዮም እዞም ጀጋኑ ሕጂ ኮይኖም ዘለዉ ሃገራዊ ኣገልግሎት ብድሕሪኦም ሓሙሽተ ሽዱሽተ ወርሒ ተዓሊሞም ተኣምር ዝረኣዩ እዩ ነዚ ናይ ዝተፈላለዩ ተፃውኦታት ኣብ ጎነና ዘጋጥመና ተኣምር ዝረኣዩ ጥራሕ እዮም መንእሰይ ኣነ ናይ ብሓቂ ካልእ ስራሕ ክሰርሕ ስለ ዝኽእል ክላብዎ እንተደኣ ኮይነ እንታይ እዮም ሓድነት ኣቦታቱ ጅግንነት ኣቦታቱ ሓየት ኣዲኡ ዝሰርሐቶ ስራሕ ብፍላይ ደቂ ኣንስትዮ ኣይጠቐስክዎን እምበር ወሪዳ ብጥንሲ ትበል ካብ መጀመርትኡ ስጋዕ እኹል ሰብ ዝኸውን ዘዕበየት ንቓልሲ ዘወፈየት ውላድካሲ ተዋጋእ ኢልካ ይትሰደን ኢኻ ዝሰደደት እሞ ባዕላ እውን ተወጋኢት ኮይና ዝሰርሐት ዝለዓለ ተወፋይነት ዝሰርሐት ዝለዓለ ጅግንነት ዝሰርሐት ማዕሬና ዘይኮነ ማዕረ ተጋደልቲ ክንብል ኮነና ኣብ ገድልና ልዕሊ ተጋደልቲ ዝሰርሓ ደቂ ኣንስትዮ እየን ልዕሊአን ንሕና እኮ ሓንቲ እያ ክንገብራ ንኽእል ውስንቲ እያ እሰን ግን ድርብ ስራሕ እናሰርሓ ኸዳ ነና ስለዚ እዚአን ደፍረኦም መንእሰያት ናይ ኣዲኦም ሕድሪ ናይ ኣቦኦም ሕድሪ ናይ ኣሕዋቶም ሕድሪ ብዝለዓለ ደረጃ ከጽንዕዎ ከሰግምዎ ከቐጽልዎ ጥራሕ ኣለዎም ባህላ እየ ኣብ መወዳእታ ጆን ትዕላልካ ጥዑም እዩ ዝውዳእ እውን ኣይኮነን ምናልባት ካልእ ግዜ እውን ተስፋ ትበና ዕድል ትህበና ካልእ ግዜ ክነዕልል ኣብ መወዳእታ ግን ክሓተካ ዝደሊ እስከ ሰቢኻ ተቃሊስካ ክሳብ ሕጂ እውን ትቃለስ ኣለኻ ጎኒ ጎኑ ከዓ ናብራ ይተርፍኒ እሞ እስከ ናብራኻ ከመይ ይመስል ሓዳርካ ከመይ ይመስል ማዕሲኻ ተመሪዕኻ ቆልዑ ተለውኻ ቆልዑ ከመይ እስከ በዚ ኸነጠቃልል እቲ ናይ ሓዳር ሂወትካ እንታይ ይመስል ሓዳር ኣብ ሜዳ ጀሚረዮ ኣብ ሜዳ ኣብ 1989 ወርሒ 5 ኣብ ኣፍዓበት ተመርዐ ኣፍዓበት ሓራ ምስ ኮነት ኣብ ናደው ማለት እዩ ድሕሪ ዓመታ ኣብኡ ተመሪዐ ሰንኪለ ከለኹ ማለት እዩ ምስ ሰንኮልኩ እምበር ቅድሚ ምስንካለይ ኣብ ዝምድና ጥራሕ እየ ዝኸይድ ነይረ ምስ ሰንኮልኩ ኣብ 89 ተመርዐ ብሓንሳእ ኣቲና ክሳብ ሕጂ እውን ምሳይ ኣላ ውላድ ወሊደ ኣብ ድብፃሕ ኣብፅሐ ሕጂ ተምሃራይ ድበሃል ከማን የብለይን ኩሎም ኣብ ስራሕ ዝተዋፈሩ ጥራሕ ኣብ ባሕጎን ኮይንካ ኣብ ባሕጎ ኮይነ ጓለይ ሓንቲ ድሮ ወሊዳ ኣላ ክቡራትን ክቡራንን ተኸታተልትና ምስ ሌተና ኮሎኔል ዮሃንስ ፍስሐ ጽዮን ጆን ከነካይዶ ዝጸንሐና ዕላል ኣብዚ ዛዚምና ኣለና
ኮሎኔል ስለቲ ዝሃብካና ሰፊሕ ሓበሬታ ብስመይን ብስም ተኸታተልትን ኣዝየ መስግነካ ክቡራትን ክቡራንን ተኸታተልቲ ኤምኤን ትሕዝቶና ኣብ ዝፈጺምና ኣለና ካልእ ግዜ ብካልእ ትሕዝቶ ክንራኸብ ኢና ሰላም